ኣብቲ ዝተኻየደ ውድድር ክፍልታት ሚኒስትሪ ምክልኻል ካብ ተሳታፍነት ውድድር ደቂ ኣንስትዮ ከይወጸና፣ ሓዳርን ስፖርትን ብማዕረ ከተሳልዮ ከም ትኽእል ብግብሪ ዘርኣየት ስፖርታዊ በዓልቲ ሓዳር መንእሰይ ሰናይት ተስፋኣለም እያ ነይራ። ድሌት እንድሕር ኣሎስ ወላ ሓንቲ ኣይክጽግመካን እዩ ማለት እዩ። ኣይጽግመካን እዩ። ድሌት እንድሕር ኣለካ ኮይኑስ ወላ ሓንቲ ጸገም የብሉን እየ ዝብል ማለት እዩ። ከም ዝኾነልካ ትገብሮ። እታ ናይ ፋይናል ዝበጻሕናላ ናይ ዋንጫ ሽዑ እየ ሒዘያ መጽየ። እምበር ገዛ እየ ገዲፈያ ዝመጽእ ነይረ። በቃ ሽዑ ኣብ ናይ ዕረፍቲ ግዜ ማለት እዩ፣ ከጥብባ ኢለ ንውሽጢ ኣትየ። ኣጥቢበያ ኸዓ ተመሊሰ። ሓንቲ ናይ ፋይናል ስለ ዝኾነ በቃ ስቕ ኢለ እየ ሒዘያ መጽየ። ጽቡቕ ከኣ ተጻዊተ ምሳይ ስለ ዘላ ማለት እዩ። ጽቡቕ ጸወታ ተጻዊትና። እዛ መንእሰይ ንስፖርት ተማሃሪት መባእታ እንከላ እያ ከም ዝጀመረቶ ትገልጽ። ኣባል 26 ዙርያ ብምዃን ሃገራዊ ግቡኣ ድሕሪ ምፍጻማ ኸኣ፣ ኣብታ ዝተመደበትላ ኣሃዱ ምስ ጋንታኣ ሂምቦል ብምዃን እያ ኣብ ኩዕሶ እግሪ ውድድራ ኣካይዳ። ጋንታኣ ካልኣይቲ ኮይና ንኽትወጽእ ኸኣ ኣበርክቶኣ ዕዙዝ ይገብሮ። እዚ ዘርእየና እንተሎ ኸኣ፣ መንፈስ እዘን ተጻወትቲ ኣብቲ ዝተኻየደ ውድድር ልዑል ከም ዝነበረ እዩ ዝጥቀስ። ነታ ቆልዓ ጸባ ገይሮምለይ፣ ክዳውንቲ፣ ገንዘብ 3000፣ ንዓይ ከኣ ምሉእ ዕጥቂ ማለት እዩ፣ ቱታ ገለ። የቐንየለይ ክብሎም እፈቱ ማለት እዩ፣ ሚኒስትሪ ፋይናንስ ንኹለን ተጻወትቲ ከኣ በርትዓ ኣጆኽን ንብለን። ኣብ መጻኢ ተሳታፍነት ደቂ ኣንስትዮ ኣብ ኩሉ ዓውደ ስፖርት ሰሲኑ፣ ሰፊሕ ምድላዋት ተገይሩሉን ቀጻልነቱ ኣሐይሉን እንተመጺኡ፣ ስመንን ስም ሃገረንን ዘጸውዓ መንእሰያት ከም ዘለዋ እቲ ዝተኻየደ ውድድር ዘርእይ ህያው ኣብነት እዩ።